መቼም እዛ ህይወት እዚኣ ንኩላትና ዝተዋህበት ሓላፍነት ናትና ዝኾነት ናይ ግልና ህይወት እያ ግን ኣብዛ ናይ ባዕልና ሓላፍነት ዝኾነት ህይወት ብናይ ካልኦት ሰባት ሓሳባት ስምዒታት እምነታት እንዳተሸፈና ኣብ ትሕቲ ጽላሎት ናይዞም ሰባት እዚኦም እንዳነበርና እታ ናይ ብሓቂ ንሕና ንምህጋ ንምንያ ዓይነት ህይወት ዘይክንነብርን ንነፍስና ድማ ሓቀኛታት ዘይክንከውን ንኽእል ኢና እቲ ግዜ ግን ሕጂ እዩ ንነፍስና ሓቀኛታት እንኾነሉ ግዜ ኣብዛ ቪድዮ እዚኣ ድማ ብሰፊሑ ብዝግባእ ብኸመይ ናይ ብሓቂ ንነፍስና ሓቀኛታት ብምዃን ዝሓሸ ብርሃን ከነማዕዱ ንኽእል ብሰፊሑ ክንርኢ ኢና ናብ ዩቲዩብ ቁም ነገር ንምርኣይ ነፍስኹም ንምስሓል ትመፁ እንተረኣኹምኩም ምሳኹም ዘለኹ ካልዲ ሓዊኹም ሳብስክራይብ ብምግባር ቤተሰብ ኩኑ እዚ ነገር እዚ ናይ መብዛሕትና ሽግር ኮይኑ ይስምዓኒ እቲ ምንታይሲ ኣብ ናትና ሕብረተሰብ ብፍላይ ክትርኢ እንከለኻ ሓደ ዘጓንፈና ነገር እንተደኣ ሃልዩ ከይብሉን እንዳበልካ ምስኦም እንዳተመሳሰልካ ንነብስኻ ዘይምምሳል እቲ ንስኻ ናይ ብሓቂ ንነብስኻ ክትኮኖ ዘለካ ሓቀኛ ሰብ ዘይምዃን ብናይ ካልኦት ሰባት መንነት ምሕባእ ብጣዕሚ ኣዝዩ ንኹላትና ንመብዛሕትና የካጥመና እምበኣርከስ እዛ ናይ ሎሚ ቪድዮ ነዘን ዝቕፅላ 5 መንገድታት ጌርና ብኸመይ ንነብስና ሓቀኛታት ንኾን ካብዚ ተሓቢእናዮ ዝነበርና ማሕቡስ ከኣኒ ተመልና ንወፅእ ብዝግባእ ክንርኢ ኢና ንኽትከታተሉ እንዳዓደንኩ ናብታ ቀዳመይቲ ኸብለኩም እታ ቀዳመይቲ እምበኣር ንነብስኻ እቲ ዝግባእ ክብራ ሓባእ ካብ ካልኦት ሰባት ዝኾነ ነገር ከይተጠበኻ ንነብስኻ ስኻ ከተኽብራ እንተደኣ ክኢልካ ሰባት ዘኽብሩኻ ብመጠን ንነብስኻ ተኽብረሉ እዩ ነብስኻ ሕሲርካ ካብ ካልኦት ሰባት ክብሪ ትጥበ እንተደኣ ኾንካ እስኻ ንዓኻ እንታይ ትብላ ደኣ እምበር ካልኦት ሰባት ንዓኻ እንታይ ይብሉኻ እሲ ኮነ ናብ ሂወት ትዓዊተካ ስለዚ እንታይ ንዓኻ ደስ ትብለካ ነዛ ሰውነት እዚኣ ከተኽብራ እንተደኣ ክኢልካ እንታይ እዩ ደስ ትብለኒ ሂወት ድህበኒ ትርጉም ድህበኒ ነዛ ሂወት እዚኣ ዝሓሸ ድገብራ እንታይ ስምዒተይ ድሕሉ ነገራት ንዓይሲ እንታይ ኢልካ ክትሓትት ክትክእል ኣለካ እንተዘይኮይኑ ግን ነዛ ሰውነት እዚኣ ነዚ ሕዝክያ ዘለኻ ነብስኻ ንገዛእ ርእስኻ ክብረት ዘይትህባ እንተደኣ ኾንካ ሰባቱን ብመጠኑ እዮም ከኽብሩኻ ሓደ ክትዝንግዖ ዘይብልካ ሓወይ ሓደ ክትዝንግዖ ዘይብልካ ሓፍተይ ነዛ ትሪኣ ዘለኻ ነብሲ ፈጣሪ እኳ ደኣ ኣኽቢሩ ትንፋስ እዩ ኣንቢርላ ዘሎ ከተኽብራ ግዴታኻ እዩ ኦልሬዲ ኸቡር ኢኻ ፈጣሪ እንተኽቢርካ ከዓ ካብ ካልእ ሰብ ክብሪ ምፅባይ ትርፊ ደኣ እምበር ካልእ ነገር ኣይኮነን እዩ ምኽንያቱ እቲ ዝዓበየ ክብሪ ካብ ፈጣሪ ዝወሃብ ክብሪ እዩ እሱ ክትገብረሉ ትኽእል ከዓ ነብስኻ ብዝግባእ ከተኽብር እንተደኣ ክኢልካ ኔጌቲቭ ዝኾኑ ዘይብልኻ ስምዒታት ከይብሉን እንዳበልካ ትገብሮ ውሽጥኻ ድሕርሩር ውሽጥኻ ደቕስሉ ንኻልኦት ሰባት ጥራይ ኣብ ሓጎስ እንዳተዋፈርካ ሓጎስካ ትስእን እንተደኣ ሃሊኻ ሰባት እንዳሓቦ ሕጎስካ ነብስኻ ተቐይም እንተደኣ ሃሊኻ ፈጣሪ ከም ምቕያም በሎ ምክንያቱ እቲ ስምዒታት ኣብዚ ሰውነትካ እዚ ኮፍ ክብል እቲ ስምዒታት ኣብዚ ኣእምሮኻ እዚ ኮፍ ክብል ስለዚ ሓደራ ሓወይ ሓደራካ ሓተይ እቲ ምግባእ ክብሪ መጀመርያ ነብስና ንሃባ ሓጎስ ናብ ዘይሂበና ዕቤት ናብ ዘይሂበና ደስታ ናብ ዘይሂበና ከይብሉን ጥራይ እንዳበልና ካብ ንኸደሉ ቦታታት መጀመርያ እግርና ከናይሕፀር ክንክእል ኣለና እመኑኒ እዛ ህይወት እዚኣ ንነብራ ንሕና ኢና ካልኦት ሰባት ወላ እኳ ተደይበሉና ወይ እውን ተበሉና ትርጉም ዝበሃል ኣብ ህይወትና ኣይክህልዎን እዩ ትርጉም ድህልዎ ኣነ ንዓይ እንታይ ይብላ እዩ ስለዚ መጀመርያ ነብስኻ እቲ ዝግባእ ክብሪ ሃባ ካብ ካልኦት ሰባት ዝኾነ ነገር ክትፅበ የብልካ ትጥቢታትካ ካብኦም ቅንስ ኣቢልካ ንዓኻ ምልኣት ዝህበካ ክብሪ ድህበካ ሓጎስ ድህበካ ስምዒትካ ሰላም ድገብር ነገር ኣብኡ ክትዋፈር እንተደኣ ክኢልካ ኢኻ እቲ ቀዳማይ ካብዚ መንገዲ ዝውፅእ ኣቢሉ ናፍታ ናይ ብሓቂ ሓቀኛ ዝኾነት ነብስኻ ክመልሰካ እስኪ ሕሰቦ ክንደይ ግዜ ኢኻ ተሓቢእካ ክሕሰብ ኢኻ ሓፍተይ ስምዒታት ክቕትል ኣቢልኪ ናይ ካልኦት ሰባት ህይወት ከተጠባበቂ ናይ ካልኦት ሰባት ህይወት ንዖም ከተሐጉሲ ንዖም ከተስተኻኽሊ ክንደይ ግዜ ኢኽና ተሓጉሲ እንክለለኺ መሓዙት ክኾና ክእለ እኳ ናይ ቀረባ መሓዛ ክትከውን ትኽእላ ሓወይ እውን ብተመሳሳሊ ናይ ቀረባ ዓርካኻ ክኸውን ይኽእል እዩ ከይብለኒ ጥራይ እንዳበልካ ካብኡ ኣቴንሽን እንዳደለኻ ካብቲ ሰብቲ ዝኾነ ትኹረት ስለ ትደሊ ነዛ ነብስኻ እዚኣ ክንደይ ግዜ ካብ ጭንቀት ሸሚምካ ኣለኻ ሓፍተይ እውን እዚ ነገር እዚ ብዙሕ ግዜ ጌርክዮ ክትኮነ ትኽእል ኢኺ ግን እኸለካ ሕጂ ሰላም ግባእ እዩ ነዛ ነብስኻ እዚኣ ትዝግባእ ክብሪ ክትህብያ ክትክእልለኪ እንተደኣ ንስኺ ንነብስኻ ክብሪ ሂብክያ እመነኒ ሓፍተይ ንዓኸ ዘኽብረኪ ሰብ ኣብ ዙርያኺ መኽባቡ ዘይተርፍ እዩ እቲ ዘየኽብረኪ ሰብ ድማ ክሳብ መንነቱ ዝርድኦ ክሳብ ንዓኺ ትናትኪ መንነት ዝርድኦ ከዓ ግልል ክብለልኪ ንሱ ከዓ ሕሸኪ ንምንታይ 10 ግዜ ሰባት ኮ ጌርካሎም ንባዕሉ ደይከመስምንኻ ክእል እዮም እሱ ከዓ ምስጋናኻ ትጥበይኻ ንስኻ ከምዚ ወድነት ይገበሩለይ ትብል ኢኻ ሓደ ቦታታት ብፍላይ ኣለዎ ወይ ዝኾነ ሰብ ክትረክብ ኢልካ ትኸዶሞ ብገዛእ እግርኻ ዝኾነ ጭንቀት ሒዝካ ትመፅእ ብገዛእ እግርኻ ዝኾነ ስክፍታ ዝኾነ እንታይ ድባል እንታይ ክገብር ኢኸ ኢለ ክሳብ ትብል ይኸውን ስለዚ ሓደራኹም ብሓንጎ ካብ ዋይ ንብል ኣብ ሕጂ ሰዓት ኮይና ካብዚ ክብሪ ናብ ዘይሂበና ናይ ብሓቂ ትናትና ድሌታት ብዝግባእ ዘረዲእና ምስቲ ድሌታትና ምስትናትና ክብርታት ዘይከይድ ነገር ተላሃሊ ከነቋርፆ ክንክእል ኣለና ክሳብ መዓስ ክንህባ እታ ቀዳመይቲ መንገዲ እዚኣ ትኸውን ንነብስና እቲ ዝግባእ ክብሪ ክንህባ ክንክእል ኣለና
ንነብስኻ እቲ ዝግባእ ክብሪ ምስ ሃብክያ ብድሕሪኡ እቲ ገብራ እተኻልአይቲ ድማ ድስምዓካ ነገራት ንሰባት ብግልፂ ምንጋሪ ብግልፂ ምዝርራብ እዩ ምክንያቱ እቲ ንዓኻ ድስምዓካ እቲ ንዓኻ ደስ ድብለካ ዋጋ ሂብካያ ዘለኻ ክብሪ ሂብካያ ዘለኻ ነገር ሰባት እንተዘይፈሊጦሞ ብዙሕ ግዜ ክትሕስቦ ይኽእሉ እዮም ንስኻ ድማ ከይብሉን እንዳበልካ ናብቲ ነገር ክትኣቱ ትኽእል ኢኻ ተገዲድካ ክትገብሮ ትኽእል ኢኻ ኣቀዲምካ ግን ንሰባት እዚ ነገር እዚ ንዓይ በቃ ኣይሰማምዐንን እዩ ከምዚ ነገራት ኣይደልን እየ እዚ ነትኒ ኣነ ድልልልካ እንተ ባውንደሪ ክገብረሎም ክኢልካ ኦፍ ኮርስ እታ ንስኻ ሓቀኛ ትብላ ሂወት ክትነብር ኢኻ እንተዘይኮይኑ ግን ኣብ ክብርታካ ደይትፀንዕ እንተ ደኣ ኮንካ ሰባት ከዓኒ እቲ ስኻ በቃ ንነብስኻ ትህባ ክብሪ ዘይርድኦም እንተ ደኣ ኮይኑ ኩሉ ግዜ እዞም ሰባት እዚኦም መስመርካ ጥሒሶም ክኣቱ እዮም ንስኻ ድማ እታ ድፍረት ስለ ዘይትህልወካ ከይብሉኒ እንዳበልካ ናብዞም ናይዞም ሰባት ሂወት ኢኻ ትኣቱ ናብዞም ናይዞም ሰባት መስመር ኢኻ ትኣቱ ኣቀዲመ በኻ ነጊረኒ ኢኻ ትብል ስለዚ ኣቀዲሞም ተረኣ ሰባት ክብርታትካ ክርድኡ ክኢሎም ነብስኻ ዘለካ ግምት እንታይ ምዃኑ ክፈልጡ እንተ ደኣ ክኢሎም እንታይ ደስ ድብለካ እንታይ ደስ ደይብለካ እንታይ ፅቡቕ ንኽስምዓካ ገብር እንታይ ደይገብር እንተ ደኣ እስኻ ትነግሮም ኮንካ ብግፅኻ ነዚ ነገር እዚ ድፈልጥዎ እንተ ደኣ ኮይኖም ንዓኻ ይከሸግሩኻን እዮም ምክንያቱ እቲ ደሸግረካ ደሎ እዞም ሰባት ኣይኮነንን ደሸግሩኻ ደሎ ኣክቹዋሊ ኣየናይ እንተ ደኣይካኒ እዞም ሰባት እዚኦም ከይብሉን እንዳበልካ ስምዒታትካ እንዳቆጠኻ ስምዒታትካ እንዳጎሰኻ ኣብ ናይ ካልኦት ሰባት ሂወት ኣብ ናይ ካልኦት ሰባት መስመር ተኣቱ ስለ ዘለኻ እዩ ስለዚ ሓወይ ስለዚ ሓፍተይ ሓደራኹም ብግልፂ ንዘራረብ እዚ ነገር እዚ ኣይ በቃ ስለ ደይምችአኒ ደይመትእ ከምዚ ስለ ዝኾነ ንበል ኣቀዲምና ከይድና ከይብሉን እንዳበልና ካብ ንሽቁረር ካብ ንሻቐል እዛ ነገር እዚኣ ተንገብር ተሓሸ እዩ ስለዚ በቃ ምፍላጥ ገደብካ ንሰባት ምርዳእ እዚ ደስ ይብለኒ እዚ ደስ ኣይብለኒ ኢልካ ከዓኒ ብዝግባእ ክብርታትካ ንሰባት ከይሓፈርካ ብምልኣክ ምዝራብ እዩ ዝኸውን እዚ ምስ ገበርካ እምበኣር ታሳሰይቲ ክትገብራ ዘለካ ነገር ንነብስኻ ኣይትውቀስ ከም ባዕልኻ ንምዃን ብዝግባእ ድፍረት ውሰድ ኢኻ ትጉዕዞኻ ሕጂ ጀምሮ ኢኻ ክብርታትካ መጀመርያ ስኻ ፈሊጥክያም ኣለኻ ነብስኻ ኣኽቢርካ ኣለኻ ብድሕሪኡ ድማ ንሰባት ብግልፂ ነጊርክያም ኣለኻ ኣብታ ሳልሰይቲ ድማ እቲ ነገራት እቲ ነጊርካ ትወስዶም ስጉምትታት ኣለዉ እዮም ወይ ክትከይድ ኢኻ ወይ ኣይትከይድን ኢኻ ወይ ክትገብሮ ኢኻ ኣይትገብሮን ኢኻ ብድሕሪኡ ግን እቲ ነገር እቲ ምስ ደይገበርካዮ ብኻ ገይርዮ ነይረ ኣይትበል ኢኻ ነብስኻ ኣይትውቀስ ኢኻ እኳ ደኣ ነብስኻ ስለ ደኽበርካ ኢኻ ሰላም ክስምዓካ ዘሎ ብነብስኻ እውን ክትኮርዕ እዩ ዘለካ እንተዘይኮይኑ ግን ነብስኻ ትወቅስ እንተ ደኣ ኮንካ መለሳ ድበሃል የብሉን ሕጂ እውን ንቅድሚት ክትከይድ ዝግበአካ እንድሕሪት ኢኻ ትምለስ ዘለኻ ስለዚ ሓደራ ንነብስኻ እቲ ዝግባእ ክብሪ ክትህባ እንተ ደኣ ኺኢልካ ኣመነኒ ሓወይ ሰባት እቲ ናትካ ክብሪ በቃ ግዴታ እዮም ድህቡኻ ከይፈተወ እዮም ደኽብሩኻ ኣን መስመርካ ፅባሕኑ ብምእታዎም ዘይተርፍ እዩ ምክንያቱ ነብሱ ደኽብር ሰብ ፈጣሪ ደኽብር ንምንታይ እንተ ደኣ ኢልካኒ ኣቐዲመ ክነግረካ እውን ፀኒሐ እየ ሓወይ ፈጣሪ ኸቢርካ ኣሎ ሰብ ገይሩ ፈጢርካ ኣሎ ትንፋሱን ቢርልካ ኣሎ ነዚ ነገር እዚ ብዝግባእ ክትሕዞ ደስታ እዚ ትንፋስ እዚ ወይ ተዋሂቡና ኣለካ ፈጣሪ ፍቕሪ ሰላም ጥዕና ሕድገት እዚ ነገራት እዚ እዩ ቋንቁኡ ምስጋና እዩ ቋንቁኡ ግን እንተ ደኣ ናብ ደየመስግኑኻ ናብ ደቋሽሹኻ ጌርካሎም ከም ደይገበርካሎም ናብ ብቆጥሮ ኔጌቲቭ ነገራት ጥራሕ ሒዞም ናብ ድመፁ ሰባት ኔጌቲቭ ኮይኖም ኣይኮኑ እንደኾነ ተፃዓኖም ኣብ እምሮኦም እንደኾነ ድዝውሮም ነገር ስለደሎ ግን ካብዚ ነገር እዚ ከተርሕቃ ኢልካ እንተራ ናይ ብሓቂ መንፈስካ ክትሕሉ ክኢልካ ብዝግባእ ነብስኻ ክትሕሉ እንተ ደኣ ክኢልካ ትዝዓበየ ክብሪካ ፈጣሪ ትወሃቦ ስለ ዘለኻ ፈጣሪ እውን ተኽብር ስለ ዘለኻ ሰውነትካ ክሳብ ደኽብሩኻ ሰባት ኣብ ሂወትካ ብምፅኦም ደይተርፍ እዩ ስለዚ ነብስኻ ይትውቀስ ኢኻ ነብስኻ ክሳብ ደኽበርካ ንነብስኻ ክትወቅስ የብልካ እዚ ነገር እዚ ዝገበርካ ንዓኻ ሰላም ክስምዓካ ሂወትካ ከተስተኻኽል ስለ ዘለኻ ኣብዚ ሰውነት እዚ ሰላም ከተስተማቕር ስለ ዘለኻ ሶ ኢትስ ኦኬ ነዞም ሰባት እዚኦም ግዴታ ኣብ ኩሉ ክትርከባ ኣለካ ማለት ኣይኮነን ግዴታ ንኩሉ ሰብ ክትበፅሐሉ ንኩሉ ሰብ ግዴታ ክትህልወሉ ኣለካ ማለት ኣይኮነን መጀመርያ ነገር ንነብስኻ ክትነብር ክትክእል ኣለካ ሓብተይ ሓደራኺ እቲ መጀመርያ ወሳኒት ዝኾነት ነገር እስኺ ክትነብር ዘለኪ መጀመርያ ነብስኻ ክትነብር ክትክእል ኣለካ ብድሕሪ ኢኽ ንሰብ ትተርፊ ብድሕሪ ኢኽ ናብ ሰብ ክትበፅሕ ትኽእል መጀመርያ ግን ሓደራ ሓፍተይ ነብስኻ ይትውቀሲ ንነብስኻ ኣኽብር ጥራይ ስለዚ እዚ ነቲ ነገራት ናተይ ክብረት ኢልክ ቫልዩ ናትኪ ደስታ ድህበካ ሓጎስ ድህበኪ ንኽትዓብዪ ድሕግዘኪ ነገራት ሰቲ ጌርኪ ኣውፂእኺ እንዲኺ ደለኺ ብድሕሪኡ ንሰባት ብግልፂ ነጊርክዮም እንዲኺ ናብ ተግባር ምስ ኣተኺ ኣይትተዓሲ ነብስኻ ኣይትውቀሲ እኳ ደኣ ቅድሚ ሕጂ ተሰሚዕኪ ዘይነበረ ሰላም ንኽስምዓኪ ቅድሚ ሕጂ ዘይስምዓኪ ነበረ ሓጎስ ንኽስምዓኪ ነብሲ ክትፍቕድላ ስለ ዘለኺ ነዛ ፈጣሪ ደኽበራ ሰውነት ተኽብርያ ክሳብ ዝሃለኺ ክትሕጎስን ክትኮርዕን እዩ ዘለኪ ኦፍኮርስ ምስ ሰባት ኢና ርክብና ምስ ሰባት ኢና ንራኸብ ግን ክብርኻ ናብ ዘይርዳእ ናይ ባሕቂ ትናትካ ድሌታት ብዝግባእ ዘይርዳእ እንተ ደኣ ኮይኑ ናብ ደቋሸካ 10 ግዜ ኔጌቲቭ ነገራት ጥራይ ካብ ድነግረካ ናቱ ሓጎስ ጥራይ ትኩረት ናብ ዝገብር ሰብ ደይምኻሪ ተመራፂ ሶ ብዛዕባ ሰብ እዚ ክሳብ ዘይኮነ ትናትና ዕላል ምስ ነብስና ክሳብ ዝኾነ ነብስና ክሳብ ከነስተኻኽል ለዝናኻ ንሕና እዩ
قد كمل زلنا أزيد ما نايب حق يتناسن حقነት ሒዝና ንክንጓዓዝ ይገብረና እዚ እንድሕር ምግባርካ እታ ራብዒት ክትገብራ ዘለካ ነገር ድማ ስጉምቲ ድሕሪ ምውሳድካ ከይብሉኒ ኢልካ ኣብ ኣእምሮኻ ኣቐሚጥካያ ዘለኻ ነገር ክትስዕሮ ነቲ ፍርሕቲ ኸኣኒ ክትገጥሞን ክትክእል ኣለካ ኮነ ኢልካ እዚኣ ትገብራ ከዓ ብምንታይ እንተ ደኣይካኒ ንሰባት ንኽብሉካ ክትፈቕደሎን ክትክእል ኣለካ እዚ ከምዚ ገይሩ እኮ ኢሎም ይበሉካ በቃ ምባሎም ዘይተርፍ ሰባት ሕማቕ ግበር ፅቡቕ ግበር ሰብ ምባሉ ዘይተርፍ እስካ ሓንቲ ንእሽተይ ዛንታ ክነግረኩም ሓደ ሰብኣይ ምስ ወዱ ኣድጊ ሒዞም ብመንገዲ ይኸዱ ነበሩ እሞ እቲ ሰብኣይ ከኣኒ ንወዱ ከይደክም ኢሉ ኣብቲ ኣድጊ ፅዒንዎ ሰቂልዎ ይኸይድ ነይሩ ኣብ መንገዲ እንዳኸዱ ከለዉ ሰባት ረኽቦ እሞ እንታ ሰብኣይ እስኻስ ማለት ዓብዪ ኢኻ ዝቆልዓ እዚ ከዓ ንእሽተይ እንዳተጫወተ ብእግሩ ክኸይድ ይኽእል እዩ ንሱ ንምንታይ ንስኻ ነዚ ኣድጊ እዚኣ ዘይትስቀላ ብልዎ እሞ ሕራይ ድሓን ከይብሉን ኢሉ ከዓኒ ካልኦት ሰባት ገለ ከይብሉን ኢሉ ነቲ ቆልዓ የወርዶ እሞ ንሱ ይስቀላ ይኸይድ ተወሰነ ጉዕዞ ምስ ተጓዓዘ ድማ ሰባት ረኽቦ እሞ ብኣታ ከመይ ዓይነት ሰብኣይ ኢኻ ንስኻ ቆልዓ ንእሽተይ ሒዝካስ ነቲ ቆልዓ ክንዲ ናብቲ ኣድጊ ትጥዕኖስ ንስኻ ተቢልካያ ትኸይድ ብሎ ንስኻ ተፃዒንካያ ትኸይድ ከመይ ዓይነት ሰብ ኢኻ ንስኻ ብሎ ሕራይ ኢሉ ከዓ መሊሱ ይወርድ እሞ ነቲ ኣድጊ ገዲፏ ጀስት ክልቲኦም ብእግሮም እንዳኸዱ ስቕ ኢሎም ይኸዱ ድሓር ኣብ መንጎ መንገዲ ከዓ ሰባት ረኽቦ እሞ ዋንታ ሰብኣይ ኣድጊ ሒዝካ ከለኻስ ብስኢኩም ብእግርኩም ትኸዱ ዘይትስቀሉ ኣብሎ ኦኬ ሕራይ እንታይ ናሞ ክንገብር ኢሉ ክልቲኦም ከዓኒ ኣቦን ወደን ነታ ኣድጊ ይስቀልዋ እንዳኸደ እንከሎ ከዓኒ ካልኦት ሰባት ረኽቦ እሞ ዋንታ ሰብኣይ እንታይ ዓይነት ሕልና ዘይብልካ ሰብ ኢኻ ይተሓዝነላ እንዲኻ ቆርብ ነታ ኣድጊ ተሓስበላ እንዲኻ ዘይትወርዱላ ሓዲኹም ዘይትወርዱላ ኣብሎ እዞም ሰባት እዚኦም እንታይ ክብሉ እንደልዮም ኢሉ መሊሱ ከዓ ወሪዱ እሞ መወዳእቱ ነታ ኣድጊ ምስ ጨነቆ ከይብሉኒ ስለ ዝበዝሖ ተሸኪምዋ ኸይ መስኪነይቲ ኣድጊ ዘይተሓዝነላ ስለ ድብልዎ ተሸኪምዋ ኸይ ምትገረ ድማ ኣብ መንጎ ሰባት ረኽቦ እሞ እዚ ሰብኣይ ፅሉል ይረእይዎ በሉ ረእይዎ መወዳእቱ ነዛ ኣድጊ ተሸኪምዋ ኸይዳ ኣሎ ኢሎም ከዓኒ ብዙሓት ሰባት ኣባጭ ሙሉእ ካብዛ ዛንታ እዚኣ ንርድኦ ሓደ ነገር ተደኣሃልዩ ዝገበርና እንተገበርና ሕማቕ ይኹን ፅቡቕ ይኹን ንእሽተይቲ ይኹን ዓባይቲ ይኹን ሰባት ምባሎም ዘይተርፍ እዩ ክብል ዝደለየ ንኽብር እዩ ክትገድፎ ዘለካ በካ ይበል እንታይ ሞ ክትገብር ኢኻ ንስኻ እንታይ ትብላ ንነፍስኻ ጥራይ ትወሳኒ ነገር እንተ ደኣ ክብርታትካ ብዝግባእ ተረዲእካ ንሰባትካ ግልፂ ጌርካ ትነግሮም እንተ ደኣ ኮንካ መስመር ተደኣ ቢልካሎም ሃለይካ ብድሕሪ ኢሎም ስኻ ዘይትወቅስ ክብሪ ትህባ እንተ ደኣ ኮንካ ብደይ ምውቃስካ ብድሕሪኡ በቃ ሰብ ዝበለ እንተበለ እንታይ ሞ ከምፅእ እስከ ነገረኒ ኢኻ ሓደራ ኣሕዋት ከይብሉን እንዳበልና ከምዚ ከይከውን እንዳበልና ክንደይ ግዜ ኢና ካብቲ ናትና ደስታ ካብቲ ናትና ሰላም ካብቲ ናትና ሂወት ረሒቕና ዘለና ይእኸለና እባ እዚኣ እታ ግዜ ተሓቢእና ዘይኮነ ክንነብር ዘለና ግልፂ ኮይና ክንነብር ክንክእል ኣለና ክሳብ መዓስ ገፅና ፍሽኽታ ለቢሱ ናይ ሓሶት ፍሽኽታ ካብ ገፅና እንዳረኣና ውሽጥና ግን ንምንታይ ንሓርቕ ንምንታይ ውሽጥና ሰላም ዘይንገብር ከይብሉን እንዳበልና ንምንታይ ኣብ ኣእምሮና ኮነ ኢልና በቃ ነዚ ነገር እዚ ከነብሎ ኢልና ከይብሉን እንዳበልና ኣእምሮና ክነብላሽዮ የብልና ሂወትና ክነብላሽዮ የብልና እታ ክንገብራ ዘለና ነገር ድማ ንኽብሉና ሰባት ክንፈቕደሎም ክንክእል ኣለና እንተ ደኣ ንፍርሕና ክንገጥሞ ኽኢልና ድማ ሰባት ዝበሉ እንተበሉ ንእሽተይ ነገር ከም ዘይምሉእና ፅባሕ ንጎ ክንርኢና ኩሉ ሰብ ኣክቹዋሊ ናይ ባዕሉ ሂወት ኣለዎ ከስተኻኽላ ዝደሊ ድጎየላ ደብለላ ሂወት ስለ ዘላ እስኻ ጥራይ ብኣእምሮኻ ከምዚ ኸይብለኒ እዚ ኸይፍጠር ስለ ትብል ኢሉ እምበር እዚ ሰብ እዚ ናይ ባዕሉ ናይ ገዛእ ርእሶ ሂወት ኣላታ እያ ንዓይ ድመርሕ ሂወትካ እንተመርሕካ ይድሕሸካ ነፍስኻ ሓቀኛ እንተኾንካን ከይብሉኒ ንዝብል ፍርሒ ድማ ፊት ንፊት እንተ ደኣ ክትገጥሞን ክኢልካ ድማ ዝብለካ ይክህሉን እዩ ሰብ ዝበለ እንተበለ እስኻ ንነፍስኻ እንታይ ትብላ እዩ እቲ ወሳኒ ነገር ነዚኣ ከተስተኻኽላ ክትክእል ኣለካ እታ ሓምሸይቲ ኣብ መወዳእታ ተወስዳ ስጉምቲ እምበኣር ንነፍስኻ ሓቀኛ ንምዃን እቲ ዝበለፀ ሰዓት ሕጂ ምዃኑ ተገንዚብካ ኣብ ሕጂ ሰዓት ንነፍስኻ ሓቀኛ ንምዃን ምውሳን ከድልየካ ይሓወይ ፐርፌክት ታይም ኣይትፀበቕ ኢኻ ፍጹም ዝኾነት ግዜ የለን እዚ ክሳብ ድኾን ድሓን ክገብረሎም ከምዚ ክሳብ ትኾን ከምዚ ክሳብ ትኾን እንዳበልካ ንሕጂ ሰዓት ደሎ ደስታኻ ኣይትቕተል ኢኻ ነዚ ሕጂ ሰዓት ደሎ ሓዘንካ ርአ ኢኻ እንተ ደኣ እሱ ሃልዩ ኣብ ሕጂ ሰዓት ኮንካ በቃ ፐርፌክት ዝኾን ነገር ስለ ደይህሉ ፐርፌክት ዝኾን ሂወት ታይም ግዜ ስለ ደይህሉ ሓደራ ኣብ ሕጂ ሰዓት ነፍስኻ ንምምሳል ሓቀኛ ናትካ ስምዒት ንምሓዝ ኣብ ሕጂ ሰዓት ሕልምታትካ ንምንባር ተናትካ ትደልዮ ሂወት ንምቕላስ ክትወስን ክትክእል ኣለካ ወላው ካብ ምናልባት ክኸስሮም ኣለኒ ትብሎም ሰባት እንተ ደኣ ሃልዮም ካብዛ ሕጂ ተኸስራ ዘለኻ ሂወት ኣይበልጡን እዮም ናይ ብልቢ የብለካ ኣለኻ ሓበይ ንምንታይ እንተ ደኣ ኢልካኒ ነዞም ሰባት እዚኦም ከይብሉን ከምዚ ጥራይ ከይኮነ ገለ እንዳበልካ ድኾነ ማስክ ተሸፊንካ ትኸይድ እንተ ደኣ ሃልየኻ እቲ ማስክ ምስ ኣውፅኻያ ግን ነፍስኻ ትጠልኣ እንተ ደኣ ኮንካ ኣብ ገዛኻ ምስ ኣተኻ ኣበይ ደኣ ደሎ ምትሓብስ ኣበይ ደሎ ምትሓክነት ሓደራ ኣብ ሕጂ ሰዓት ማስክኻ እልይ ኣቢልካ ማስክኻ ውፅእ ኣቢልካ ንስኻ ትኾነሉ ግዜ ሕጂ እዩ the time is now ይእኸል በቃ
ይእኸለኒ ክሳብ መዓስ ከይብሉኒ ከምዚ ከይኮን እንዳበልኩ ብናይ ካልኦት ሰባት ሓሳባት ስምዒታት ብናይ ካልኦት ሰባት እምነታት ንሂወተይ ክነብራ ኣብ ትሕቲ ጽላሎት ናይ ሰባት ምንባር ገዲፈ ድማ ናይ ባዕለይ ሂወት ክነብር ክኽእል ኣለኒ ኣይ ኣም ዩኒክ በቃ ኮፒ እኮ ኣይኮንኩን ኣነ ኩላትና በቃ ፍሉያት ኢና ንምንታይ ካ ኢና ካልኦት ሰባት ክንመስል እንዳበልና ንኸይድ በቃ ስለዚ እቲ ናትካ ዩኒክነስ እቲ ናትካ ናይ ባሕቂ ፍሉይነት ከዓኒ ኣብ ስምዒታትካ ኣብቶም ተግባራትካ ኣብቲ እስኻ ንዓኻ ደስታ ሂብካ እትገብሮም ነገራት ኣብኦም እዩ ዘሎ እዚ ከዓ መዓስ እዩ ዝጅመር እንተደኣልካኒ እታ ግዜ ሕጂ እያ ናይ ባሕቂ ካብቲ ተሓቢእካሉ ዘለኻ ማሕዩር ብምውፃእ ዝሓሸን ዝበለፀን ሂወት ከተስተማቐረሉ ትኽእል ሓቀኛ ዝኾነ መንነትካ እትምለሰላ ግዜ ሕጂ እያ ስለዚ እምበኣር ኣሕዋት በዘን መንገድታት ጌርና ናይ ባሕቂ ንነብስና ሓቀኛታት ብምዃን ዝሓሸን ዝበለፀን ሂወት ንኽትነብሩ ንኹላትኩም ድማ ይምነየልኩም ኦፍኮርስ ሰባት ኢና ምስ ሰባት ምንባርና ዘይተርፍ እዩ ንሕና እውን ንሰባት መድሃኒትና ሰባት ንዓና መድሃኒትና እዮም ሓቂ እዩ ግን እንታይ እንተ ደኣልኩም እኒ መድሃኒት ክኸውን እንተደኣ ደልየ ኣቐዲመ ኣነ ጥዑይ ክኸውን ክኽእል ኣለኒ ስለዚ ሓደራ ኣነ ከይተዓኹ ካልእ ሰብ ከድሕን ካልእ ሰብ ከጥዒ ንካልእ ሰብ መድሃኒት ክኸውን ኣይክእልን እሞ መጀመርያ ኣነ ክጥዕ ክኽእል ኣለኒ ንነብሰይ እቲ ዝግባእ ክብሪ ብምሃብ ንዓይ ሓጎስ ንዓይ ደስታ ንዓይ ስምዒተይ በቃ ትሕልውለይን ስምዒተይ ፅቡቕ ክገብሩ ናብ ዝኽእሉ ነገራት ከመሓዱ ክኽእል ኣለኒ ኣብዚ ጉዕዞ እዚ ድማ ፈጣሪ ምሳኹም ክኸውንን ዝሓሸ ድማ ሂወት ንኽህበኩምን ንኹላትኩም እምነየልኩም ምሳይ ክሳብ ስለ ፀናሕኩም ክሳብ ሕጂ ካብ ብልቢ ከኽብረኩም ከምኡውን ከመስግነኩም እደሊ ክብሮ ተሓዘለይ ኣሕዋተይ ሳብስክራይብ ደይገበርኩም ተለዓሊኹም ሳብስክራይብ ግበሩ ኢኹም ይጠቕሞ ኢነ ትብሎ ሰብ ድማ እዛ ቪድዮ እዚኣ ሸር ግበሩሉ ኢኹም ኣብ ዝቕጥል ቪድዮ ክሳብ ንራኸብ ሰናይ ሰላም ንዓኹም